ኣብ ኢትዮጵያ ተወሳኽቲ 511 ሰባት ቫይረስ ኮሮና ከም ዝተረኸቦምን ካልኦት 8 ሰባት ድማ ሂወቶም ከም ዝሓለፈ ተገሊጹ ኣብ ዝሓለፉ 24 ሰዓታት ን5884 ምርመራ ላቦራቶሪ ዝተገበረ ኮይኑ ካብዚኦም 511 ሰባት እቲ ቫይረስ ተረኺቦም ኣሎ ኣብ ኢትዮጵያ ብሓፈሻ ብምርመራ ላቦራቶሪ ቫይረስ ኮሮና ዝተረኸቦም 94128 ከም ዝበፅሐ ዝገለፀ ሚኒስትር ጥዕና ትማሊ 8 ሰባት ሂወቶም ከም ዝሓለፈ ድማ ተመልኪትሎም ብሓፈሻ ኣብ ኢትዮጵያ ብምክንያት እቲ ቫይረስ ሂወቶም ዝሓለፉ ሰባት ድማ 1445 ከም ዝበፅሐ ተገሊጹ ብካሊእ ዜና 818 ሰባት ትማሊ ካብቲ ሕማም ዝድሓኑ ኮይኖም ብሓፈሻ ኣብ ኢትዮጵያ 499968 ሰባት ካብቲ ቫይረስ ከም ዝድሓኑ ተሓቢሩ